ሰላም ሰላም፣ ኣብ ርሑቕን ኣብ ቀረባን እትነብሩ ቤተሰብ እግዚኣብሔር ኣምላኽ፣ ደቂ ዓዶም ንቅዱሳን፣ ብናይ ኣዴና ቅድስተ ቅዱሳን ድንግል ማርያም እትኣምኑ፣ ብፍጹም ሰላምታ ሰላም ይብለኩም ኣለኹ። ኣብ መዓልቲ ሓደ ግዜ እንተጸለና፣ ሓደ ግዜ ቤተክርስትያን እንተኸድና እንታይ ጸገም ኣለዎ እንብል፣ ንምንታይ ኣብ መዓልቲ ሸውዓተ ግዜ ክንጽሊ ዝእዝዘና መጽሓፍ እንብል፣ ፍትሐ ነገስቲ፣ ንጽልዮ ጸሎት ኣብተን ሸውዓተ ግዜኸ እንታይ እንታይ እዩ ዝብሉ፣ ናብ ማጨሎት ክንከይድ ከለና ግዴታ ድዩ ንስሓ ምእታው ዘድልየና ንዝብል መልሱ እወ እዩ። ጾም ክኣቱ ከሎኸ ግዴታ ድዩ ንስሓ ዘድልየና ንዝብል ከዓ መልሱ እንታይ ይኸውን ኣሎ? እወ ይኸውን ኣሎ ማለት እዩ። ስለዚ እዘን ሸውዓተ ግዜ ኣብ መዓልታት ንጽልየለን ንሳተን እንታይን እንታይን እየን ንዝብል ሎማዓንቲ ክንርእየን ኢና ከም ፍቓድ እግዚኣብሔር ኣምላኽ። ንሳተን ከዓ እንታይ ዝብል፣ እታ ቀዳመይቲ ናይ ጸሎት ሰዓታት ኢልዎ ኣሎ። ናይ ንግሆ ካብ ጸልማት ናብ ብርሃን ከም ዘውፃና ኣዳም ዝተፈጥረሉ፣ እቲ ካልኣይ ከዓ ሄዋን ዝተፈጥረትሉ ገብርኤል መልኣክ ዘብሰረሉ እዩ ዝገልጽ ማለት እዩ። እቲ ሳልሳይ ከዓ ኣብ ሓዱስ ንጽልየሉ ምኽንያት እንታይ እዩ እንድሕር ኢልና ከዓኒ ኣብዚ ከዓ እንታይ ኢልዎ ኣሎ? ንጽልየሉ ምኽንያት፣ እቲ ካልኣይ እንታይ ኢልና ኣለና? ሄዋን ዝተፈጥረትሉ ገብርኤል መልኣክ ነዴና ቅድስተ ቅዱሳን ድንግል ማርያም ዘብሰረሉ መንፈስ ቅዱስ ዝወረደሉ ናብ ሃዋርያት ኢልና ኣለና። እቲ ሳልሳይ ፋዱስ ንጽልየሉ ምኽንያት እንታይ እንድሕር ኢልና ከዓኒ ኣዳም ዝሰሓተሉ መድኃኔ ዓለም ዕራቑ ዝተገረፈሉ እዩ። እቲ ራብዓይ ከዓ ኢየሱስ ክርስቶስ ኤሎሄ ኤሎሄ ዝበለሉ እዩ ኢሉ ሽፍታ ዘየማን ዝጸለየሉ ሰዓት እዩ። ሓምሻይ ኣብ መቃብር ዝወረደሉ ኣዳምን ካብ ገነት ዝወፅሉ፣ ንሕና ናብ ገነት ዝኣተናሉ፣ ሻውዓይ ድማ ሃዋርያት ዝቆረብሉ ምስጢር ዝተገለጸሉ፣ እቲ ሻውዓይ ጸሎት ዘዕርገሉ እዩ ኢሉ። ስለዚ እዚኣቶም ንጽልየሎም ጸሎት ሸውዓተ ግዜ ተኣዚዝና ኣለና። ኣብዚ ጸሎት እዚ ኣብ መዓልቲ ሸውዓተ ግዜ ክንጽሊ ከለና፣ እንታይ እንታይ ጸሎት ኢና ንጽሊ እንተኢልና፣ ኣቡነ ዘበሰማያት ንጽሊ፣ ስግደት ከዓኒ ሰለስተ ግዜ ኣብ ሓንቲ ኣቡነ ዘበሰማያት ንሰግድ ማለት እዩ። ምኽንያቱ ንግሆ ክንብል ከለና ሰዓት 5 ይኸውን ኣሎ ንሰዓቱ ዝምልከት፣ ካብኡ ሰዓት 9፣ ካብኡ ዘሎ ፋዱስ እዩ። ካብኡ ከዓ ሰዓት 3፣ እንደገና ናይ ምሸት ሰዓት 9 ዘሎ ሰዓታት እዩ። እዚኦም ኩሎም ከዓ ነናቶም ምስጢር ዘለዎም እዩ። እንደገና ፍርቂ ለይቲ ክንድቅስ ከለና ፍርቂ ለይቲ ኣሎ። ኣብ ሸውዓተ እዩ ከፊልዎም ዘሎ። እዚኦም ኩሎም ከዓኒ ናይ ምንታይ ምኽንያት እዮም ዝብል ከዓኒ ብዝርዝር ማለት እዩ፣ ትርጉም ዝሓዙ ከም ምዃኖም ገሊጽልና ኣሎ። እዚኦም ናይ ሸውዓተ መዓልታት ጸሎት ኣቡነ ዘበሰማያት፣ ስግደት ኣብ ሓንቲ ኣቡነ ዘበሰማያት ሰለስተ ንሰግድ፣ 12 ኣቡነ ዘበሰማያት እንድሕር ደጊምና ከዓኒ 36 ኮይኑልና ኣሎ። ሙሉእ መዓልቲ።